أنا لما عند فيديو حدا باندا شواطي مريت تمال بسرق تواريو زنبره مغبي اي ما حضرنني نحن حجم مسكل وقعت حاسماتهم غورايا بمعرابن بمراقن كلتا تقراواي كفطر بدب ترغي زقمته دنقرنا يحمو مع الجنرال صادقان كالت داون كغبر كلو አውሮፕላን ሽኮርያን ደንበዝ ሒዘሎም ሰዓት ገንዘብ ከክን ዓምሳ ይደቅስናሉ ወድ ወረደ ከመይ ተጸገሙ ናይ ዘረባ ጸገም ዲን ይወን ሱውን ወድ ወረደ ነው አሉ اللي هما هيره ህንጻድ ሰርሐለን أنا يزبغاي سلام سينا ورج أبو غاندا زنبر زلو أنت خوي سلام يكون أسيو سلام راح يقول لهزب يرتر حمد بلع እሞ ብግብጽን ኤርትራን ስምምዕ ተፈሪሙላ ይባሃላሎ 130 ሚሊዮን ዝኣክል ህዝቢ ከም ተኣሽም ስራሕ ኢንፍሪዝን ኣሲርካ ክትከይድ ኣይኽድን ህዝብ ኤርትራ ዋጋ ዝኸፈለሉ ባሕሪ ንምሻት ከም ዝናትካ ተሓሳስባ ያዋትና የለው ምሳ تدولو قفالنا معاد قفا حديرو قد مالدي ولا لو معاد قفا حديرو سلام تعنا هبلي كما ياللهم كما يتقنيوتا كبرات فتوات تخاتلتي شدن رياكت سوان እግዚአብሔር መስገን نحن لو ما عند فيديونا هنسجر እሺ فانسك اشهر وعن شمنتن سالسان شمنتن اذا كذاب حساو النفس زي كون ناقف 50 قبل تقبل يكونن وصوص عاليتነት ህዝብ አከለ ጉዛይን ሰራይን ይዘሎ ይልዎን ኤማ ማለት በቃ አሁን ኮሚቴ ነበር አበይ ዘለ ህዝብና ደኺ ይብል ማለት do you know a president of America Obama announced in the media to do human trafficking from North Korea and Eritrea with our parents so my point is the problem is from outsiders full النجو مالتي حراي نايكون لاخو مريتو بطعمي يتقدسم بيو نامنا لو ما عند فيديو قدم مخادي حانتم حس انت ازلاتني نساون سبسكرايب لايك كومنت شير مقبار شير فلوس كبلو Welcome to Shidden Reacts 1. إذا حاونا زي مالتي حانت تاريخ الله خذكركم مو منالبات كنوقع على مئنتان كلت سبات يوم نيروم حجي زحدث سبت التفيقوا مالتيو تيل مصطفو حدا مسمع استسانا سب رخيبو تيل دو بوزي حليفن إيلاتو حجي بوزي قزع قليل واس بزي حليفن زبلا مسيلوان الساخة تيتردأت كيدا مالت نسون تايز بالزلو ببيت حرسو عيلك مالت يحرس ينيرو كابي جمير كان بيت حرسو عيلك إيلاتو خم مسيلوان الساخة بزي جمير كابز جمير خصاب زي حريس يقل اندابلاتلو إيدو خمزي مسبلة تنت قلبو إن بازلو قليلا بو خيدا مالتي حرايتها كم زقات أما دحرتها تاريخ كنقركم حراي سمع عنده اسخباوي دي عدخه واي أو تقراي كوينس أو يناي كبابي أتابع تاسوي تخاص وريدادو واي أو تقراي كوينس أو يناي خاتوليدكا بسلام بتقلاقيلا بسلام يا تقلاقيلا وازلك هذا اللي سمعني تمو بخاخ حشري الوم أتاتي عين الدم قرصة بخا ده احنا أيام وعايز تولد كالسي شرديو عدواديو راياديو ويس عاي خاتوليدكا ما أصلا دادي قهتاف كاي قاسبال وا تنفح بومي تزرع مالتي كم زي خسابت بالك صبي بالكان ايرنا كان مجمريا زبلك زولو مجمريا يترد كان نيرو انا انت زخون نيره كان مجمريا اخبا اسنيره مالتي جن سباي قس اندابل يشرح لك انا انت زخون كعك نيره صاتكم تتخون رقصنيا اخهم تقبروا دحار ازي حموم اذن بزي حليفن زولتو مسيلو مسمع تسانو مالتيو بزي حليفن زولتو مسيلو نتنطال مسيلو ذا اللاشيت كيدا رخيباتن جن كتكركلاتا ايلاتو ندعرد رخيبين حنت حنكاست الى الله سكبك ايلاتو مالتي قوم الى اخيدا دحار رخيباتنا قاطام بوت زخدت مسكرت امصيا بعلت وعلتها خوينا مالتيو او نتخمزي ازغبر ليس حنت طيلكو ايلا مالتيو كتبو مسمصت انكات الكا تبلتو اي صبركون يلو يسباي مالتي ساعه سيرك يازولت يمسلو حجناتنا نغرون كمزي خوينو زلو ابي خاتوليدكا ابي ودمن انتي تمثل ملكعي تريئن ديل خا انتي كم زمثل انا انتي يمثل انا تريئن لخا خالي نغر يبل تطرطرن انت خوين كاد ما نعخا يزملكت سلازي تنفح زبل قال حد سبات يغبؤم يو كمناتي كايدا مالت احرر نزبلو حسابات توسدوم ايردانين تيلوم غنا موداتا صبقو يتقال مالتي تنفح حماق يغنتاود حرايش باركن وسداينا غورايا تخوينا يا ابز غداي تزارب زلا يلكم يهم كتزارو حجي بعلن بعل مل زيناو برلمان تزايبهم غداي ارترا قال زي تقبو اي صلاي خنات كوينا زلنا انتكم تقبر زلكم خبال كلهم تيلم ابس مرا ولا قونا ايتو لايك دسنانيو اتمنى سي كم زوص نقبر لنا منغست بينو مسترافا خا زمرخا حين مسانا خورديو يساي ريهودو بخبابينا
بعلنا خنحلي أبرايان كبابيان أبندرتان خبابيان أب عقامن خماميان حدا باندا شواطئ مريت تمال بسرق تواريز نبرة مقبي أي ما حضرنني نعي نقرأكم أي ما حضرنني نعي نقرأكم كالي خبابي ودع عدم خوينوهم حوام خوينوهم خم حضرهم تفقيدهم زوكي قهيد ودايات اللي معنا أنا قلنا نو فادني يكون كون حدا عماس عقباتاي زي فلطو نتقرنيا زناش والله لهجاهم يصلين الزبل النسب متى خجزني أي قبلني إحنا قرك حجتنا غورايا ጉዳይ እንታይ ኮይና ደይተውልን غورايا ዝኾና ፈላሲት ነይረን ኣብ መርዓ ተመለሳ እንተለዋ ኣደኢታይ ስጋ በሊዕ ክንዶ ኢሎም መንስ መስከሉእ ነተሓሲመዮም ኢለን ይባል ሕጂ መስከሉእ ዋያ ተሓሲማቶም غورايا ታይ ሓሲባ ነይራ ሓደ ክልተ ኣኼባ እውን ተኣኪባ ነይራ ያ ማለት ንሕና እውን ካብ ብጣዕሚ ተገሪምና ነይርና ኢና እምባ ሞ ተማሂራ ትምህርቲ ወዲኣሲ ሹመት ረኺባ ከም ደቂ ኣንስትዮ ሞ ተሳትፎ ናይ ዓድና ስለዓሉ በፅሑ ይገለና በልና እንተለና ኣይትግምትዎን ኢኹም ጥዋዕ ኢላ ወዲቃ ማለት ናብ ከምዚ ዓይነት ጉዳይ ናብ ምንታይ ኣወዲቃ ናብ ኣውራጃውነት ማለት ይብኻል ይባሃላ መጽኢኹም ላጃና ይጽላእና ዩቱብ ሊኢኹም ገለገለ ላጃኺ ከይጽላእን ክፍቶን ምግባር ናይ ባዕልትና ናይ ኩላና ስራሕ እዩ ታኽት ገብር ዝግባእኪ ከም ሰብ ከም ተኻሊእ ሰብውን ዝገብሮ ዘሎ ማለት እዩ ኣብ ቋንቋኺ ብዕቱብ ትሰርሒ ኣብ ስነ ጽሑፍ ትነጥፊ ኣብ ደርፊ ኣብ ኪነት ትነጥፍሉ ቋንቋ ፍሉጥ ይኸውን ቋንቋ ማለት ይዓቢ መውት እዩ ላጃኺ ኣብ ቋንቋ ትግርኛ ንክትዛረብ ዘለኺ ዝተፈለየ ላጃ ክኸውን ይኽእል እዩ ብኡ ተስማህለየ ተጎማየ ዝመስል ፕሮግራም ካሊእ እውን ክትሰርሕ ምኽኣል ክነርቂ ይኽእል ዋና ነገር ግን ምንታይ እዩ ከድካ መወዳእታኻ ማለት እዩ ሰብ እንተወድቕ እንተሎ ወዳድቑ ጽቡቕ ኣይኮነን ዘሎ እዚ ኸኣ ሓደ ነገር ክዛረበና እዩ ብሽርሒ ምንሊክ ክልተ ትግራዋይ ተፈጢሩሎ ብሰሜንን ብደቡብን ሕዚ እውን ብሽርሒ ናይ ሸዋ ብምዕራብን ብምብራቕን ክልተ ትግራዋይ ክፍጠር ብደቡብ ገጽ እውን ዘሎ ራያ እውን ናብ ወሎ ገጽ ክኸይድ ክግበር ስለዚ ትግራዋይ ተበታቲኑ ኣብ ዝተፈላለዩ ከባቢታት ነንርእሱ እናተተፋነነ ናይ መንነት ቦርደር ዘይብሉ እናሃለወ ናይ ጂኦግራፊ ቦርደር ዘይብሉ እናሃለወ ናይ ፖለቲካ ቦርደር ክሰርሕ ርእሱ ናይ መንነት ፖለቲካዊ መንነት ቦርደር ከምቲ ምስ ኤርትራ ዘለና ማለት እዩ ሕጂ እዚኣስ መን ይሰርሕዋ ታ ጉዳይ እዚኣ መን ይሰርሕላ ነይሩ ተዘሪባ እኮ ነይራ ሕጂ ኮና እንዛረብ ዘለና በቦተን ከይዶም ተኺሎሞን እዮም ድሕራይን ተተመቹና ክንነብረልና እንተ ዘይኮይኑ ግን ክነፈንደእና ኢሎም ዝተኸልዎም ቦምብታት ነይረን ፈንዲአን ኢሉ ፕሬዚዳንት ኢሳያስ ኣፈወርቂ በታ ዓሌት ብዝምልከት ንሱ ናይ ባዕሉ ካሊእ ዓሌትነት ወይ ከዓ ካሊእ ዝሰበኾ ጉዳይ ኣለዎ ድሓና ኡመይን መለስ ናብ ናይ እዚኦም ግን ሓቂ ንዛረብ ትተኻኽዳ መጀመርያ ሓሲብኩምሉ ተዛረቡ ግደፉ ትሕጂ ትዛረብዎ ዘለኹም ነቲ መንእሰይ ትሕጂ ተረድእዎ ዘለኹም ነቲ ናታትኩም ዘረባ ምእንታን ክጥዕመኩምን ምእንታን ንሓደ ውልቀ ሰብ ኢልኩም ትዛረብዎ ዘለኹም ቃል ንዕኡ ንምህራም ኢልኩም ወይ ከዓ ንሓደ ሰብ ንምጽላም ወይ ንባዕል ስኻትኩም ንምጽላም ተባሂሉ ትገብርዎ ዘለኹም ነገር ጽባሕፍቲ ህዝብ እንተወሪዱ ብጣዕሚ ዋጋ እዩ ዝኽፍል ሓደጋ እዩ ዘለዎ ኢልና እንትንዛረብ ተልና ንስኻትኩም ኣበይ ነይሩ የለውን ስለዚ ተሓሶት እግሪ ተኺለ ኣመጽያ እምበር በዓል ሓሶት እያ ትሪእዎ ኣለኹም ሕጂ እዚ ማለት እዩ እዚ ከዓ እንታይ ይብለና ኣሎ ኣነ ምሁርየ እዩ ዝብል ንባዕሉ ምሁርየ እዩ ዝብል ሰብ ድማ ንባዕሉ ክንእድ ተጀሚሩ ክትጥርጥሮ እዩ ዘለካ ግን ምሁርየ ዝብሎ ከኣለኒ ይብለና ሰምዑ ዲኹም መስኻትኩም ገታር ወዲ ገታረኡ መራሒ ገታራት ምተልግ እዩ ብፆተ እዮም ግን ገታራት እዮም መጽናዕቲ እዮ ዝንዑ ዓብዪ ሕማሞም ከዓ ቅሚጠ ኣብቲ ናይ ጂኤስቲኤስ ኣኼባ ብደንብ ተረጊፀ ቅሚጠ እዮም ድንቁርና እዩ ሕማሙ دنقورة أيحكمن ودوا أيحكمن دنقورة سلذي دنقورنا يحمامو تود دنقورنا زلهم يخسر حز قلقلكم بنا يقنيلنا تقعهم حازو مهوران ثلاثات أفلت أزامنو أو ودعو بايثانا يتقرأي زفولتو ودعو بايثانا يكرنا أفريقيا زفولتو رأي زلهم بحقي زلهم حلم زلهم حالمتي ما نعسي يزلهم حالمت مناسي ናይ ዓለም ኩነታት እውን ዝርድኦ ናይ ዓለም እውን ናይ ከባቢና እውን ዝርድኦ ኣብዛ ጉዳይ እዚኣስ ብጣዕሚ እያ ተገሪመ ኣነ ዋላ ብጣዕሚ እየ ተመሲጠላ ማለት እዩ ምሁራት ዘሎ ኩነታት ወድዓዊ ፖለቲካ ዘሎ ዝርድኦም እቲ ናይ ዓለም ዘሎ እንታይ ዝበሃል ፖለቲካል ዳይናሚክስ ዝፈልጡ ክርድኦም ዝኽእል ሰባት ክንገብር ኣለና ኢለ ተዛሪበ ኢሉ እዩ ዝዛረብ ዝሓውና ማለት እዩ ዝርድኦም ኢሉ እዩ ዝገልፆም ዘሎ ብኸመይ እዮም ዞም ሰባት እዚኣቶም ዝርከቡ ደኣ ማለት እዩ ብሰማይ ድዮም ተወሊዶም
ካው ኖሚኔት ተገይሮም ክወሃቡ እከለ ዝበሃሉ እዚኦም ካብ ሰማይ ዝወረዱ እዮም ተባሂሎም ክመጹ ማለት ድዩ ወይስ ተዛሪቦም ኣእሚኖም እንዳረኣዩ ኣብ ከይዲ ስራሕ ምስ መጹ ዞም ሰባት እዚኣቶም ናብ መረጽ ኣቕሪብካ ትመርጾም እዩ እዚ ከምታ ኣነ ዝመሰለን እንተኮይኑ ካብ ሰማይ መላእኽቲ ወይ ከዓ ዘበስሩ ዳኽወርዱ ይኽእሉ እምበር ርግጸኛ እየ 100% ተዘይበልኩ 150 ምባል ስለ ዝኽእል ፖለቲካ ተማሂሮም ዝወረዱ መራሕቲ ክህሉ ኢሎም ኢለ ኣይግምትን ምክንያቱ ናይ እግዚኣብሔር ዕላማ መቸስ ርግጸኛ ትሕጂ ንገብሮ ዘለና ሸተኽ መተኽ ሽጉርታ ይገለገለ ዝብል ነገር ኣይክኸውንን እንተ ኮይኑውን ግን ከመይ ዝበሉ ሰባት ዳእም ክመጹ ዝደሊ ቶም ዝመጹ ሕጂ ኣይሪኦም ዘሎ ኣብቲ ጥቆ ዘሎ እንታይ ይብለሎ መተብ ጥቆ ዘሎ ማለት እዩ እመነኒ ሓደ ይጠፍኡ ድብያ ይብለሎ ኣብ ጥቆ ካታይ ኣሎ ሓደ መንእሰይ ኣሎ ጽዒሩን ጊዕሩን ክኸውን ይኽእል እዩ ተስፈሊጡ እንተስተይፈለጠ ዝሮ ብዝኾነ መንገዲ ወፂ ክመርሕ ይብል ካብኡ ርእዮት ዘለዎም ሰባት ከዓ ክመጹ እዮም እዚኦም ክልቲኦም እኮ ሰሜንን ደቡብን ዝኾኑ ሓደ ማግኔት ዋልታ ክልተ ዋልታታት እዮም ስለዚ እዚኣቶም ከዓ እንታይ ዝገበሩ ክሳሓው ኢልኩም ትጽበዩ እዚ ኣብ ማግኔት ተኮይኑ ኮኹም እንዲ ዝገብር ነይሩ ተጻራርተ ዝኾኑ ግን እዚ ሕጂ ተኣይዝኹም ማለት ብሓሳብ ዋላ ይሰሓሓው እምበር በቲ ስምዒት ዕሽነት ግን ክልቲኦም ይሰሓሓው እዮም ሓደ ይዝወጽሑ ማለት ይተዓዲ ማለት እዩ ኣነ ከምዚ እስኪ ዝመንእሰይ ብጣዕሚ ተናዲዱ ዘሎ ኣነ እኳ ታያዝ ብሎ ማለት እዩ ስምዒታዊ ትኹን ተረጋጋዕ ልብዕቢ ምስ ዓበኻ ከጣዓሰካ ይብሎ ምግበይ ተነኺልካ ጸላላላላላ ዝብለካ ዘሎሲ ተማልዳቶም ካልእ ጀነራላት በዓል ጀነራል ጻድቃን ካልእ ዳውን ክግበር ከለው ንምታይ ዳ ሽዑ ከምዚ ዓይነይ ደው ልበይ ደ ዘይመልካ ዓይነና ኢሉ ብናይት ብለኹም ሕዚ ምሽክናይ በቃ ብሰፈር በወራጃ بعليت قال لك انت حاسب غيرهم رؤس خافن كتب لهم خا تقرم كاوز عينه تحساسوا انت زي وصينا تتعلالي فازلا تግራይ نزل عالم كتصنك تطفيا كاوز تحساسوا زي وصو قرم اتا ناتنازل حج ጉዳይ تردأن سلسته وعر يم نيروم ምእንታን ለታሪክ ክምቾልና ዞም ሰለስተ ውዕር ሓደ ሰብኣይ በዓልዋኖኦም ነይሩ ግን መብዛሕቱ ግዜ ናብ ደንበ ስለ ዘየቶም ኣብ ደገኦም ዝሓድሩ ሽዑ ቀይሕ ጸሊምን ጻዕዳን እዮም ዘመውዕሮሞ ዝብኢ ኩሉ ግዜ ይዝፋታተኖም ግን ንሳቶም ንሽትለይ ትንኩል ዝበሉ ስለ ዝነበሩ ጭሮኦም ቆላሊፎም ወይ ከዓ ቀርኒ ናብቲ ገይሮም ሰለስቲኦም እዮም ዝድቅሱ ነይሮም ማለት ከምዚ ኢሎም ማለት ተረዲእኩም ኢለ ይግምት ተተራረኻ ሕጂ ንምንታይ እዮም ከምኡ ገይሮም ከም ደስ ዝበሎም ኮይኖም ክድቅሱ ብድሓርስ ዘሰክፍ ነገር የብለይን ኢሎም ምእንታን ክድቅሱ ክዕርፉ ለይቲ እዮም ከምኡ ገይሮም ዝድቅሱ ነይሮም ድሓር ሓደ ግዜ ትትብኢ ትዝብውን ዝበልዕካ መቸስ ተንኮል ይእልሽ ኩሉ ግዜ ጠሚዎ ጥሜት ድማ ዋላ ዝኾነ ይኹን እንስሳ ይሰርሕ እዩ ማለት ናብ ልብኻ ይዝመልሰካ ተጠሚኻ ተጸጊብካ ይትሽግር ዝኾኑ ወይን ስቶማክ ኢዝ ፉል ማይንድ ኢዝ ኢምፕቲ ዝበሃል ሽዑ ተጸጊብካ ይትጸገም ዝመጽምበር ታይ ገይሮም ትዝብ መጽዩ ነቲ ጻዕዳ ረኺቡ ነቲ ቀይሕነት ጸሊምን ረኺብዎም ሓራይ ሰላም ደውዒልኩም ኢልዎም ሰላም እግዚአብሔር ምሳኻ ይኹን እንዝብ ማለት ይሕሰቡ ሰላምታ ይግብኦ ነይሩ ድሓር ንዓኻትኩም እኮ ምሸት ኣይነሪእኩምን ባይዘወይ ትሽግር ዝኸውን ዘሎ ካብ መንዲ መሲሉኩም ኢልዎም ካብዚ ጻዕዳ ብዕራይ ንዑይና ምሸት ንሪኡ ንዑኡ ካባኻትኩም አግልልዎ ንስኻትኩም ውን ተሰኪፍኩም ተሓድሩ ዘለኹም ተይደቀስኩም ተሓድሩ ዘለኹም ብሰንኪ ጻዕዳ ብዕራይ ምስበሎም ኣታ ጻዕዳ ንስኻ ኢኻ ዘለኻ መከራና ምንጭ ናይ መከራና ጥፋኣልና ገለ ኢሎም ኣታ ግደፉ ዞም ኣሕዋት ገለ ተበላብዮም በልሽ ኢሉ ንበይኑ ኸይዱ ክልቲኦም ውን ንበይኖም ከይዶም ማለት እዩ ዝብእ ከዓ ፎሊ ንበይኑ በሊዕዎም ገረም ንጽባሓይቱ መጽዩ ገና ወልኻ ደ ትጋገኢ ነዚ ቀይሕ ታይልዎ ነጸሊም ንበይኑ ረኺቡ ማለት እዩ ስማዕ ንስኻ ብስሩን ጸሊም ኢኻ ምጸልማት ምንም ዓይነት መፍለይ የብልካ ንዓኻ ፈጺምና ኢና ዘይንሪእካ ሕጂ ትጻዕዳ ትክክል ኢኹም ፈላሊኹም ኢኹም ጽቡቕ ጌርኩም ኢኹም ኣብዚ ጌረ የእግን የብሎም ኣምንታ ከም ዝገበሮ he knows ይፈልጥ እዩ ማለት ዝቀይሕ ሕጂ ተዋና ጠንቅ ኮይኑካ ዘሎ ቆጽኢሉ በር ንስኻስ ግደፍ ወለጥ ኢልካ ደቂስካ ትነብር ኢኻ ጸሊም ኢኻ ያገለይልዎ ካብ ድሓር ነዚ ቀይሕ ንፈላለይልዎ አንታ ግደፍ ትማሊ ከመይልና ቁርአትና ከም ዝሓደረ ትፈልጥ ኢኻ ክሳብ ክንደይ ናይ ተሸጊርና ከም ዝሓደርና እሞሎ ማዓንቲ ነዛ ጉዳይ እንተደጊምና ያስካብ ናይ ትማሊ ደኳይን ምሃር ጻዕዳ ከምዚ ኢሉ ተሸዊድና ኢና ሕጂ ግን ድሓን ንሶብ ዝሃለው ይሃሉ ኣነ ንስኻኑ ናይ ንፈላለ እዩ ዘለና ገለሎም ተፈላለዮም ንንበይኖም በሊዕዎም ሕጂ ንንበይንኻ ንምብላዕ ዝግበር ዕላማ ኩሉ ግዜ ስሕተት ምዃኑ ክትፈልጡ ዘለኩ ኣብዚ ጉዳይ እዚ ንሕና በይንተና ይኮና ወሪቕና ዘለና ኤርትራውያን ይኹኑ ኢትዮጵያውያን ይኹኑ ኩላ በባዕሌታት ተፈናጭዳ ማለት እዩ በባዓይና ያ በበፍንጫ ትሓስብ ዘላ ማለት እዩ እስኪ ኣብዚኣ ኸኣሎ ኣነ ንትግራይ ከድኩኒ ንምንታይ ብዙሕ ኣይተመቸወንን ዘይተመቸወን ምክንያት ክነግረኩም የብለና ኣሎ እምበር ካልኦትስ ከይዶም ዝገበርዎ መዓት ምስጢር እያ ዘሎ ኣረግደፍ ፕሮተርያ ምስ መፀ ብሙላእ ትግራዋይ ኣብ ደገ ዝነበረት ክንደይ ስትረስን ሕማም ዝነበራ ትግራይ ከይዳ ስፐሪም ኣፍሲሳ መፅያ ህፃውንቲ ቆልዑ ደቂ ኣንስትዮ ክሕግዘካ ደዛ ሓፍተይ ዛጓለይ ከማን ኣረብቶት ሽኮርያን ደንበ ዝሕን ዘለዎም ሰባት ገንዘብ ክለክን ዕምሳይ ደቅሱ ነበሉ ዝተፈናቐላ ደቂ ስዋት ፖኖድን ዝይብለን ተጋጅሶምን እዮም መፅዮም ፋክት እዚ ዓምሒ ዘርባ ኣነ ትግራይ ኣይኮድኩን እታ ገበር ትግራይ ክኸይድ ኣየነይቲ ትግራይ ኣላ ከይዳ ከይደት ወሊደ ዝዓወኹላ ዓዲ
وراوتين دك عدين قربن قصلني عديك يراهم أي كيدن أنا ስለዚህ ኣለኹም ይኹም ብዙሓት ማለት እዩ ዋላ ኣነ እኳ ኣይተረድእን ነይሮም በየናይ ሳይንቲፊክ ኤቪደንስ ኸዩ እዚ ሲኤክስ ወይ ከዓ ፆታዊ ርክብ ተዘይጌርካስ ጭንቀት ስትረስ ይገብረልካ ድዩ እዚ ኣይፈልጣን ነይረ እዚኣ ከምኡ ገይሩሎም ዝነበሩ ሰባትስ ዕሪፎም እዩ ዝብለና ዘሎ ሊትራሊ ግን ሓቂ ድዩ ሓሶት ንኽንብል ዝኾነ ነገር ማለት ከመዛዝን የፈቲነ ነይረ ሓቅነት ዘለዎ ዘረባ ይመስል ዶስ ኣይመስልን ከመይ ትርእይዎ ብዙሕ ሰብ እኳ ከምቲ ናይ ቀደም ኣይመፀን ቶም ዝመፁ ከምኡ ገይሮም ይኾኑ እዮም እወ መብዛሕትኦም ንሽለይ ወሊዶም ገለሪና ኢና ወይ ከዓ ተመሪዖም ከይደም እዮም እዚ ከዓ እቲ 3 ዓመት ሒዝዎ ፀንሕ ነገር ዝፅበዩ እዩ ከምቲ ዝብሎ ዘሎ ዝገበሩ ሰባት እውን ኣይሰኣን እዮም ብፍላይ ከዓ ምስቲ ኣብቲ ውፃት መዓት ናይቲ ኩናት ገለ ዋላ ሕጂ እውን ማለት እዩ ኣብ ዓድና መብዛሕትኡ ሰብ እቲ ናይ ጉዳይ ኤድስን ዘርግሒ ኤድስንስ ዘተሓሳስባ ይመስለንን ዘሎ ያ ይመስለካን ከምኡ እኮ እዩ ውሕጂ ሲያ እንዳስሓቀ ይወስድ ዝበሃል እንዳስሓቀ እኮ እዩ ኤችኣይቪ ንባዕሉ ማለት እዩ ብኣግባቡ ተስፋሕፊሑ ባይዘ ወይ ኣብ ኢትዮጵያ ካብ ዘለዋ ክልላት መበል ሳልሰይቲ እያ ትግራይ ማለት እዩ በዚ ዘርግሒ እዚ ኦ ማይ ጋድ እንታይ ማለት እዩ ትርጉሙ 800 500 ዝኸውን ናይቲ ህዝባ ጠቕላላ ክርእ እንተሎ ማለት እዩ ኦሮሚያ ክልል 50 ሚልዮን ኣለዋ ካብዚ በኣንጻሩ ኣምሓራ ክልል 37-30 ሚልዮን ከምኡታት ኣሎ በኣንጻሩ ትግራይ ክልል 10 ሚልዮን ሒዛ ምስኣትን ተወዳዳሪት እያ ብዘርግሒ ኤችኣይቪ ኤድስ ኣይትፈልጦን ኢኹም ከምዚ ዓይነት ነገር ከም ዘሎ ማለት እዩ መብዛሕትኩም ኣይትፈልጡን ስለዚ ወይ ኣምፂኡኹም ትኸዱ ዘለኹም ወይ ተቐቢልኩም ትኸዱ ዘለኹም ዕረፉ ምኽሪ ጽዋ ሓውካ ብደውካ ወዲ ወረደ ዝገብሮ ኣይነ ማለት ከመይ ትጸገሙ ናይ ዘረባ ጸገም ዲን ይወንሱ እውን ብጣዕሚ ይጸገም ከው ንወዲ ወረደ እዩ ማለት እዩ ባይዘ ወይ ጀነራል ታደሰ ወረደ እዩ ዘረባ እንተን ኣሰት ሕጂ ናብ ሰራዊት ዝመጽእ እኳስ ምዝራብ ዝኽእል ከውን ክእል ኣለዎ ትምሰብ ሕወሓት እውን ደብረጽዮን ክመርሓ ሞ ደብረጽዮን ናይ ቅንዕና ጸገም የውልን ናይ ኣናሊሲስ ጸገም የውልን ናይ ዓቕሚ ናይ ውሽጣዊ ዓቕሚ ጸገም እውን የውልን ናይ ኮሙኒኬሽን ዓቕሚ ግን ይሓፅሮ እዩ ወዲ ወረደ እውን ከምኡ ናይ ኮሙኒኬሽን ዓቕሚ ዝሓፀሮ ሞት ናይ ሰራዊት ዝመጽእ እውን ናይ ኮሙኒኬሽን ዓቕሚ ዝሓፀሮ ሰለስቲኦም ክራኸቡ ከለዉ እንታይ ይገብሩ ነዚኣ ምንታን መዳመቂታ ሲላ ሽኮር ዝኾነ ታሪክ እያ ባይዞ ይዘውጋዓኩም ምሰዲ ዝዓበየ ቆልዓ ነይሩ ሓደ ስናወቦ ክጥይቕ እንዲኸይዱ ምስ ከደ ከዓ ክገብሮ ዘለዎ እንታይ ተነጊርዎ ማለት እዩ ነቦኻ ክሸይኔ ክትብሎ ከለኻስ ክፋፅየ ኢኻ ትብሎ ኢላቶ ከም ዳበለት ዓብያቶ ድዩ ድሓር ክሸይኔ እንትብል ተሎ ክፋፅየ ዝብል ቆልዓ ናብኡ እንዳቦኡ ምስ ከደ ምስ ኣቦኡ ደቂሱ ለይቲ ምድር ክፋፅየ ኢልዎ ቧ ኣታ ማእቱት እዩ ማእቱት ማለት ዘይትፈልጥዎ እንድሕር ዳ ኮይንኩም ነዞም ደገ ተወሊድኩም ዝዓበኹም ኮ እዩ ዝኸብለና ዘሎ ማእቱት ማለት ገና ምሸት ኮይኑ 12 ገለገለ ኮይኑ መሽዩስ በቃ ጽልግልግ ይሉ ማለት እዩ ዓይንኻስ ሕዝም ሰበለካ ጀስት በቃ ጽልምት ምትምስበለ ድንግዝግዝ መስበለ ማለት እዩ ሕጂ ኣታ ማእቱት እዩ ነውሪ እዩ ኣይፋጾን እዩ ምፍጻውካ ኣይካልን ኣብነተ ጽልሚት ገለ ዝኾነ ገለ መባል ኣይካልን እሺ እዚ በወለድና ኣይካልን ኣይ ዶንት ኖ ንምንታይ ከም ምዃኑ ግን ኣይካልን ይግደፍ ነውሪ ገለ ተወሎ ዝቆልዓ ምብለይ ክፋጽየ ንሰሎ በቃ ማለት ቆልዓ ክሸይኔ ዘሎ በተዲ ዝዕብየት ተቋንቋ ክፋጽየ እንዳበለ ምሳበኹ በል ሰብ ከይሰምዓና ቀሰቢልካ ናብ እዝነ ይፋጽሉ ድሓራ ውፅኡ ናብ እዝኑ ኩደእ ትጽቢት ትገብር ከይትህሉ ወይ ትገብሮ ከይትህሉ እንታይ ከም ዝገበረ ትፈልጡ ኢኹም ሕጂ ዞም ሰለስተ ሰባት ቶም ደደቢት ሚድያ ዝብሎም ዘሎ እንድሕር ደኣ ደብረጽዮን ምዝራብ ይኽእል ታደሰ ወረደ ምዝራብ ይኽእል ካልእቲ ናይ ጸጥታ መራሒ እውን ከምኡ እንተመፅኦም እንታይ እዮም ዝገብሩ ማለት እዩ ክፋጽዩ ዘሎመ ክፋጽዋ ኣለዉ እዚኣ ተመቻትኒ እታ ሓሳብ እዚኣ ማለት 100,000 ኣምፅሉ 100,000 ዝኸውን እንተኮይኑ ክንዋረድ ኢና ጥራሕ ኢልካ ክፍጠሩ እዮም ወዲ ረዳእ ኣረ ግደፍ ቀስ በል ንስኻ ተረጋጋዕ ንድሕሪት ከይትብል ኢለካ ኣለኹ ወዲ ወረደ ብሓንቲ ፅሑፍ ገይርካ ኣባርሮ እዚ ኣጎዛ ታሪክ ለይነበረይ ታሪክ ለየውልኝ ንስኻ ከታይ ነይር ታሪክካ ማለት እዩ ዝኾነት ኣነ ወድራያ ግን እንታይ እዮም ገይሮም ሰዶም አይደን ኣይፈልጥን ዝኾነት ግዜ ታይርኢ ነይረ ሓንቲ ጫማታት ገለ ከምዚ ቦቲ ገለ ዝመስላ ንእሽለ ከስከስ ጫማታት ሒዙ ዝኾኑ ሰባት ከቢቦሞ እንትሕድግዎ ድዩ ኣራግፍ ትብሉ ወሪአ ነይረ ማለት ስለዚ ከምቲ ዕዝብተይ ከምቲ ብጣዕሚ ዝናደዶ ማለት እዩ ከምቲ ብጣዕሚ ዝናደዶ እንታይ ኮይኑ ክኸውን ዝኽእል ወድራያ ወይ ከዓ ተስፋይ ራያ ኢለ ተሓሰብት ኣለኹ ሓያል ነጋዴ ነይሩ ብኮንትሮባንድ ዝሓዘነ ኣቑሑት ነይረን መቐለና ኢሎም ኣብዮም ማለተይ ንጽድቂ ኢሎም ክዛረብ ኢለን ነይረ ሕጂ على ሓጢያት ኮይናትኒ መቐለና ኢሎም ኣብዮም ዝኾኑ ሰባት ኣብይዎም ኩለን ወሪሶም ይመስለን ኣፍታ ቪድዮ ዝረኣኹ ኣፍታ ፎቶ ዝረኣኹ አንሰ ነይራ ወይ ሓወይ ብጣዕሚ ተናዲዱ በቃ ዘሎ ሳውሎም ሩሙስ ለጠልዓላዕ ድብለሉ ሩሙስ ማለት ሓሽከር ስብሓት ነጋ ንዕድመ ልኩዑ ንስብሓት ይዝምን ሓለየ ዝመፀ ንስብሓት ይዝምን ሓለየ ዝመፀ ወዲ ወረደ ንባዕሉ እሊ ሆማሂሬ ህንፃ ዝሰርሐለን ኣደታት ትግራይ ኣብዚ ደቀና ሰዊአን ሰራሕተኛ እኳ ይብለን
قنع بالمايدة ستين دي بلن مو تاقود داي كم زي وما هيري اغازا سوري حلان يري وما هيري تولنا رت زامن يشوما جيتو وما هيري دي اغزع قلت با نعاتهم سوري حلا اغازا يزبحال و نايمن دي نبرت زولوا غن انا ناي زخونه يلوم تحامي سمعني ايدونو غن اي اموزيس بيتسب لونا امدق اكونا دقحتنا مالتي ابز خباب زمصانه نحنا كو بينتنا بتግራይና ዘለና እንዳበላ ንጫና نقلنا اب ቻይና ከምዘሎ ፈሊጥና ኢና እንታይ ንሪኢ የለና ቀጻላይ ድሕሪ 10 ዓመት اب ቻይና ፓርላማ ተወካሊ ዝኾነ ሓደ ውድብ ግን ጠሪና ግደፎ حمد ብላዕ ህዝበይ ተጸባይ ኮይኑ እናይ ህዝብኻይ ሰላም ሲነወርጭ حمد ብላዕ ቦ በል አይና ህዝብኻ አቱ እዚ ክንዛረብ ዝዋዕና ናብ ሊብያ እንታይ ዲ ሰላም ደይኮነ ሲን ኣብ ሊብያ ተጓሒፍ ዘሎ 20 ሺዕ ኣብ ኢትዮጵያ ፍርቅም እዩ ዝነብር ዘሎ ኣብ ዓዲ ሰላም ሲን ደይኮነ ፍርቅ ሰዓት መንገዲ ዓዱ ማስጠፊ ኮይኑ ኣብ ኡጋንዳ ዝነብር ዘሎ እንታይ ኮይኑ ሰላም ደይኮነ ሲን ሰላም ረኺቡ ለህዝቢ ኤርትራ حمد ብላዕ ህዝቢ ኤርትራ ሰላም ረኺቡ ደኽትለን ዲላ ነና ህዝቢ ካብ ዘሎ ከይሓፈረ ይጠማው ኳይ ዘሎ وين غداي وانا غداي لسكيكو مالتي سلطنه وانا غداي انا ولا وانا غداي بقدامي اغاطام خوين زسيم رياكشن نهينا غرم زبلنا انا كمزي له سب كعور انتلو انت اخاتبلو مالتي تاخاتبلو اب عد زغبر زلو غداي نراي حزبو وصيم فقدو برخابدي اندالمنو اموتن حيتنا نركب زلنا نفسي اتوي نفسو وصي زبحال زلو نحنا مكر اي زوردنا زلو الوم دا تزارب اندحلوس اينا حزبنا اي شجر بصحيو اخاتنتن كلن وعلو مالتي انس بغطم غدي تسرحت سباي بغطمي تسرح بغطم وعلو رخص زخونه تولدي زي بسر خبيد بعلى جهز بيلو ساي بعلى جهز رخص زخونه تولدي زلز تولدي زي رخيشي بقى بزح ነገር يزلو خا بافز وص خبيد زتنتنو خبيد تغطم زغطمو خبيد وا كتما يوهانا يكونكم لكم بسرو حسيكم امسولتات يكم يلو اسمع دولو ايرتا دولو قفالو معاد قفا حديرو قطمالدي ولا لو معاد قفا حديرو سمع حجي سمع سيلك ابدي اسمعوا زولو مالو قفو مالو ولا انتم ولا وزو مالو ولا كتما توللا تبرخ صبرايت الرقاق كتما سمع انه انا بروحي كتما اوكي تايدا تزارب الله ايوه تايدا تزارب الله مالت تنسات منيه يو خزارب زلو كيسي زلو تنسات منيه كوم دي خزارب زلو تايدا تزارب الله ادنجيس كانا كو يلاطو مالت او ماي جاد تايدا تزارب الله لا تسمعوا ناي كتما ملس اري واغود زارب الله سمع قفالو انتم لكم مع صوتهم مسلينتهم نبر زلو قدفنا قفالو وتحاوبي تقفي لما انت تقفي فحبل وفحت بالوفح كم زي مالتي جمل سريع كاغون بحيل باقي نيرو ديمقراسينم يحواتنا تطوزو بلمبري ترديخاني ህዝብ ኤርትራ ዋጋ ዝኸፈለሉ ባሕሪ ንምሻት ከም ዝናብካ ተሓሳስባ يحواتنا የለው ምሳ እቶም ኣሎ ትብሎ ምስ በዓል መን እዩ በቃ ግደፎ በተረ ደሓር በዓል መን ኣብ ዝርዝር ነብና እዚ ተዛዓበየ ናምበር ማርክ ማይ ወርድ እዚ ኣኸ ከትዝክራይካ ዝበዝሕ መንእሰይ ደው ኢሉ ከም ዘለህ ነገረካ ማለት እዩ ኢትዮጵያ ከም 130 ሚሊዮን ማሕሪ ኣዘለና ኢዝነ ፌር 130 ሚሊዮን ዝኣክል ህዝቢ ከም ተኣሽሙ ስራሕ ፕሪዝን ኣሲርካ ክትከይድ ኣይኽድን ናይ ግዜ ሕቶ እዩ قرم ناي غزي حتى ينبر بقى 130 مليون نبع لها تطو كبلك ايتطميو مصكا ايو يزولو زلو مالتي محرها ولدي كفيلوم ليوم تاريخ كفيلوم ليوم يزول زلو مالتي تريتو تايدي اوبيسلي بسممع تزخون مالت بمرددا تزخون امو نمتقام مچو تزخون محاشه يبل نيرا كاب بغلوبت زخون بغلوبت مخانو زي ترفون دحر كوين كن اي ترفوني مغنياتو تريو والله رواخا كو غديبكا تاناتنا رواخا غديبنا ابن اثيوبياوያን አባይ ተባሃለላ ግድብ እኮ ገዲብናስ ኖ ሙሉ በሙሉ ክትግድቦ ይትخيل ለኹም አይካልን ተባሂሊ ማለት ዋላ ትሮባኻ ኣብትናተይ መሬት የኮዝ ግድቦ ዘለኹ ነው አይካልን ኣብትናተይ መሬት ዋላ ታይዳ ንሕና 900 ማይ ንጥቀም ካባዊና ካብ ሮባኒል ካብ ፈለግኒልና ንጥቀም ስለዚ ግዴታ እቲ ዋሕዝኩ ሕዚ ዘለዎ ገዲብካ መሓዝ በሃል ነገር አይፍቀድላ ግብጽ ትማጎታላ ኣብዚ ጉዳይ እዚ ኸት ብጣዕሚ ኢምፕሬሲቭ ዝገብሮነት ዘረባዚ ኢትስ አሜዚንግ እኮ ከመይል ዳይ ሞገለ ዘብለኩም ኣወል ስዒድ ማለት እዩ ግብጽ ክትማጎትን ከላ ሓቃያ ኢልዩ ማጎት ንምንታይ ፈለግኒል 900 ተጠቃሚ ስለዝኾነ ይብለካሞ ዓሰብ ቀይሕ ባሕሪ ዝደሓን ጉዳይ ዓሰብ ፖርት ዓሰብ ግን እቲ ፖርት ግን ኢትዮጵያ በታሪኽ ተጥቀመሉ ነይራያ እንተልካዮ ማለት እዩ ኖ ይብለካ ንምንታይ ኢትዮጵያ ቀረባ ኢነሩ ታሪኽ 1990 ዓመተ ምህረት ኮ ይዕርዩ ተውዕል ማለት እዩ በቃ ብመለስ ጸዲቁላ ስለዚ ኣብዚ ጉዳይ እዚ እንታይ እዩ ናታትኩም ሪት ጉድ ላይት ደህና ሕድርታ ሓዋት ኢማንስቱ እዩ